ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣእምሮ ወይ ልቢ ወይ ሓሳብ፣ ክልቲኦም ሓደ፣ ኩሎም ሓደ እዮም። ዓውዲ ውግእ ናይ ኣምላኽን ናይ ሰይጣንን ወይ ዓውዲ ውግእ ናይ መንፈስን ናይ ስጋን እዮም። በዚ ኣርእስቲ እዚ ካብ ቃል ኣምላኽ ክንርኢ ኢና ክሳዕ ክንደይ ኣእምሮ፣ ልቢ ወይ ሓሳብ ኣገዳሲ ምዃኑ ከርእየኩም ክፍትን እየ። ስለምንታይ ብዛዕባ እዚ ንዛረብ? ምኽንያቱ መዘወር ናይ ኩሉ ህይወት ወዲ ሰብ ልቢ ስለ ዝኾነ፣ ኣእምሮ ስለ ዝኾነ። እግዚኣብሔር ንሰብ ከም ኩሉ ሰብ ገይሩ ፈጢርዎ እዩ። ምስ እንስሳ ብሓደ መዓልቲ ከዓ እዮም ተፈጢሮም። ነገር ግን ሰብ ካብ እንስሳ ዝፍለየሉ ምኽንያት፣ ሰብ ካብ እንስሳ ዝፍለየሉ ምኽንያት ብትንፋሱ ብመልክዑ ስለ ዝፈጠሮ እዩ። ኣብ ዘፍጥረት ምዕራፍ 1ን 2ን ክንረኽቦ ንኽእል ኢና። ብዛዕባ እዚ ክንመሃር ኢና። እግዚኣብሔር ክዛረበና እዩ እሞ ኣስተውዕሉ። ጎይታ ብዛዕባ ኣእምሮ ክዛረብ ከለኹ ነፍሲ ወከፍ ንልቡ ከመይ ገይሩ ክሕልዎ ከም ዝግብኦ፣ ብምስትውዓል ከመይ ክኣቱን ክወፅን ከም ዝግብኦ፣ ሓሳቡ ልዕሊ ኩሉ ክጥንቀቐሉ ከም ዘለዎ፣ ኩሉ ዝብገስ ካብ ሓሳብ ምዃኑ ፈሊጡ ክሳዕ ክንድዚ ኣእምሮኡ ንምእዛዝ ክርስቶስ ከድህብ ከስተውዕል ካባይ ጀሚርካ እግዚኣብሔር ክትረድኣና እጽሊ ኣለኹ። ኣብ ቃልካ ተኣምራት ክንርኢ ኣዒንትና ክፈተልና። እቲ ዝልውጥ ቃልካ ድማ ዕለት ዕለት ክንምገቦ ከም ኢያሱ፣ ከም ዳዊት፣ ከም ጳውሎስ፣ ከም እቶም ደቀ መዛሙርትኻ እግዚኣብሔር ክትረድኣና እጽሊ ኣለኹ። ኣብ ቃልካ ኩሉ ኣሎ ንህይወትና ዝልውጥ ብሩኽ ቃል፣ ብሩኽ ሓሳብ ኣሎ እሞ ኣብቲ ቃልካ ዘሎ ሓሳብን መንፈስን ብምርካብ ርእስና ክንልውጥ፣ ንዓኻ ዝምችእ ተለወጠ ኣእምሮ ክህልወና እጽሊ ኣለኹ። ብምሕዳስ ሓሳብና ክንልወጥ ዕለት ዕለት ርድኣና። ንኹሎም ኣሕዋተይ ዝሰምዑ ዘለዉ ብኣእምሮ ክትባርኾም ከዓ እጽሊ ብየሱስ ክርስቶስ ስም፣ ኣሜን። ትፈልጡ ዲኹም ሰብ ኣእዳው፣ ኣእጋር፣ ኣፍ፣ ኣዒንቲ፣ ተባዕታይ ኣንስታይ ኮይኑ ተፈጢሩ። እንስሳ ኸ ከምኡ? እንስሳን ሰብን ዝፈልይዎም ደኣ እንታይ እዩ? እግዚኣብሔር። ኢዮብ እንታይ ኢሉ ኣብ 36? ካብ እንስሳታት ኣብሊጽካ ዝፈጠርካኒ ኢሉ። ኣበይ? ኢዮብ ምዕራፍ 35 ድሕሪ ኣንቢብና እዚ ቃል እዚ ኣብኡ ጽሒፍዎ ኣሎ። 35 ኢዮብ ክዛረብ ከሎ እዚ መን ኢኻ ትብሎ? ኤሊሁ ዝበሃል ናይ ኣምላኽ ሰብ ናብ ኢዮብ ከጸናንዕ ኢሉ ዝመጽ ኣብ መጨረሻ ተዛረበ ሰብኣይ እዩ። መንእሰይ እዩ። ቁጽሪ 10፣ 11፣ ግናኸ እቲ ካብ እንስሳታት ምድሪ ኣብሊጹ ዘስተምሃረኒ፣ ካብ ኣዕዋፍ ሰማይ እውን ኣብሊጹ ዘጥበበኒ ወይ መስተውዓሊ ዝገበረኒ፣ እቲ ብለይትስ መዝሙር ምስጋና ዝህብ ዝፈጠረኒ ኣምላኽ ኣበይ ኣሎ ዝብል የልቦን። ዋይ መርሚሩ ክስተውዕሎ እሞ ንእግዚኣብሔር ብፍጥረቱ ገይሩ ክረኽቦ ስለ ዝኽእል ኣእምሮ ኣለዎ ሰብ፣ ምስትውዓል ኣሎ። ኣብ ሮሜ ምዕራፍ 1 ግና እቲ ዘየስተውዕል ልቦም ጸልሚቱ ብኩሉ ፍጥረት እናተዛረበ ሰብ ዓማጺ እዩ። ካብ እንስሳ ዘይሓይሽ እናኾነ ኣብ ዝኸደሉ ዘሎ ሰዓት ኢኻ ዘለኺ። እሞ ኣእምሮ ልዕሊ ኩሉ እንተ ደኣ ኮይኑሲ ንዝኣቱ ሓሳብ ኮነ ንዝወፅእ ሓሳብ ክትጥንቀቐሉ ኣለካ። ንዝኣቱ ካብ ሰይጣን፣ ካብ ሰብ፣ ካብ መፅሓፍቲ፣ ካብ መማህራን ዝኾነ ዝኣቱ፣ ዝወፅእ ከኣ ኣሎ ካባኻ ዝኣቱ። ንኣብነት እግዚኣብሔር ብምስትውዓል ምስ ፈጠሮም ንኣዳምን ሄዋንን ሰይጣን መፂኡ ነቲ ቃል ኣምላኽ ገልቢጡ ነቲ ዘይብላዕ ዝብላዕ ገይሩ፣ ነቶም ዝሞቱ ከም ዘይሞቱ ገይሩ፣ ሕስው ኣቢሉ እቲ ጠዋይ ዘረብኡ ምስ ኣእተወላ በቃ ኣእምሮኻ ግልብጥ ተለዊጡ ንሓሳባ ዘሪግዎ። ኣበይ ትረኽቦ? ሓሳብ ዝብል ቃል ኣበይ? ካልኣይ ቆሮንጦስ ምዕራፍ 11 ሲ ጽቡቕ ገይሩ ገሊጽዎ ኣሎ ጳውሎስ። እንታይ ኢሉ? ካልኣይ ቆሮንጦስ 11 ብል ኣለኹ። ዘስተውዕል ልቢ እንተሊና ነስተውዕል። ቁፅሪ 2፣ 11፣ ካልኣይ ቆሮንጦስ፣ ብቕንኢ ኣምላኽ ቀንኣልኩም እየ እሞ ንፅህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ሕፅየኩም እየ። ድንግል ንፅህቲ ዘይተዘረገት። ሕጂ ናብ ኣእምሮኣ ክኸይድ ደልዩ እምበር ናብ ስጋ ኣይኮነን። ኣእምሮሲ ብንፅህና ክትሕልዎ ትኽእል፣ ከይትሕልዎ ትኽእል። It depends። ኣስተውዕል። ርኽሰት ካበይ ይጅምር? ካብዚ። ምንዝር ካበይ ይጅምር? ካብዚ። ቅለት ካበይ ይጅምር? ካብዚ። ሓሶት ካበይ ይጅምር? ካብዚ። ስለዚ ንኣእምሮኻ ጥንቀቐሉ። እቲ ምስ ድንግልና ተሓይዝዎ ዘሎ ኣእምሮ እዩ። ኣበይ? ቁፅሪ 3፣ ግናኸ ከምቲ ተመን ብጉርሑ ንሄዋን ዘስሓታ ከምኡውን ሓሳብኩም፣ ኣታ ኣስተውዒልካ ዶ? ሓሳብኩም፣ ሓሳባ ገልቢጥዎ ብለካ ኣሎ። ካብቲ ናብ ክርስቶስ ዝኸውን ገርህነትን ንፅህናን ምናልባት ከይጠፍእ እፈርህ ኣለኹ። ገርህነትን ንፅህናንሲ ድንግልና እዩ። ዘሪግዋ ንኣምላኽ ብሓንቲ ዓይና ትሪኦ ነበረት፣ ክልተ ዓይኒ ከም ትህልዋ ገይርዋ። ክልተ እዝኒ፣ ክልተ ዓይኒ ትደናገር። ወይለኸ ሓንቲ ዓይኒ ክትህልወና እዩ ጎይታ ዝደሊ፣ ሓንቲ እዝኒ። ይቕሬታ። ገርህነትን ንፅህናንሲ ናይ ድንግልና ምሳሌ። ንቃል ኣምላኽ ብገርህነት፣ ፅሩይ ልቢ ሒዝካ ክትሰምዖ እናተገባእካ ጠዋይ ልቢ እንድሕር ሒዝካ ትጥወ። መዝሙር ዳዊት 18፣ እግዚኣብሔር ምስቲ ቁኑዕ ቁኑዕ እዩ፣ ምስቲ ሄር ሄር እዩ፣ ምስቲ ንፁህ ንፁህ እዩ፣ ምስቲ ጠዋይ ከ ይጠውየካ፣ ትጥወ። ንቃል ኣምላኽ ብገርህነት ኢኻ ትቕበል። ኣበይ? ቀዳማይ ጴጥሮስ ምዕራፍ 2፣ ያዕቆብ ምዕራፍ 1፣ ነቲ ነፍስኹም ከድሕና ዝከኣሎ ትኹል ቃል ብገርህነት ብንፅህና ካብ እግዚኣብሔር ተቐበልዎ ኢሉ። መበላሽዋ። ኣብ ካልኣይ ጢሞቴዎስ እንታይ ኢሉ ሽዑ? እዛ ኣብ ካልኣይ ቆሮንጦስ ምዕራፍ 11 ዘንበብኩ፣ ኣብ ጳውሎስ ከዓ እንደገና ኣብ ቀዳማይ ጢሞቴዎስ ምዕራፍ 2 እንታይ ኢሉ? ቁፅሪ 12ን 13፣ ኣዳም ቅድም ተፈጢሩ እሞ ደሓር ከዓ ሄዋን። ስለዚ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፈቅድን እየ። ኣዳም ኣይተሓብለን ከዓ ኢሉ። ሰበይቲ ግና ተሓቢላ ኣብ ኣበሳ በፅሐት። ቅድም ንዕኡ ፈጢርዎ፣ ደሓርከ ኣይተሓብለን። ንሳ ብድሕሪኡ ተፈጢራ፣ ደሓርከ ተሓቢላ። ስለዚ ኣብ ርእሲ ሰብኣይ ስልጣን ክህልዋ ኣይፈቅድን እየ ኢሉ። ቅድምነት፣ ምሕባል፣ እዚ ሲ ስርዓት መትሓዚ ገይሩ ፈጢርዎ። ትቕድም ዋይ ቅድም ይፈጥሮ፣ ብሓንሳብ ዘይፈጥሮ ስርዓት፣ ስርዓት። ሎሚ ኸ ፍልስፍና ናይ ኤሮጳ ናይ ገለ ይግልብጠካ፣ ይግልብጠኪ። ከንቱ ሓሳብ። ነዚ ንዒቃ ትኸይድ ክትነዓቕ ኢኻ። ነዚ ንዒቂ ትኸዲ ክትነዓቕ ኢኻ። እግዚኣብሔር ሲ ነዚ ህዝቢ እዚ መዓት ከውርደሉ እየ፣ ቃላተይ ደርብዮም እዮም ዝኸዱ ዘለዉ። ንስኸ እንታይ? ፍረ ሓሳቦም፣ ፍረ ሓሳብካ ክትረኽብ ኢኻ። ፍረ ሓሳብካ ክትረክብ ኢኻ ብለካ ኣለኹ። ስማዕ፣ ኣስተውዕል ብለካ ኣለኹ። ኣበይ ትረኽቡ? ኤርምያስ ምዕራፍ 8 ግዲ። ኤርምያስ ምዕራፍ 8 ከም በልካ ዝሓወይ፣ ዝሓብተይ። ናብ ካልእ ቅድሚ ምኻደይ እግዚኣብሔር ተመስገነ ይኹን። ኤርምያስ 8 እንታይ ኢሉ? ዘገርም ቃል ኣሎ ኣብኡ። ይገርመኒ። ቁፅሪ 6፣ ሻድሻይ ምዕራፍ፣ ይቕሬታ፣ ሻድሻይ ምዕራፍ፣ ሻድሻይ ምዕራፍ እንታይ ኢሉ? ቁፅሪ 18፣ ስለዚ ኣቱም ኣህዛብ ስምዑ፣ ኣቱም ማሕበር እቲ ዝመፀኩም ዘሎ ፍለጡ። ኣቱም ምድሪ ስምዒ፣ ኣብ ቃላተይ ኣየድሃቡን፣ ንሕገይ ከዓ ደርብዮሞ እሞ። ኣብ ቃላተይ ኣየድሃቡን፣ ንሕገይ ከዓ ደርብዮሞ እሞ። እንታይ? ኣብዚ ህዝቢ እዚ መዓት ከምፅእ ካብ ሰማይ ወይ ካብ ባሕሪ፣ ካብ ኣየር፣ ካብ ምንቅጥቃጥ ምድሪ? ኖ። መዓት ከምፅእ ንስኸ ፍረ ሓሳቦ ዘጥፍኣካ፣ ዘጨንቐካ፣ በረኸት ዘይህበካ ሓሳብ ይህበካ። ንሓሳብካ ሕሊፉ ይህበካ እግዚኣብሔር፣ ሕሊፉ ይህበኪ። ትንዕቆ ንኣምላኽ ይንዕቀካ ኻሱ። እግዚኣብሔር ምስ ቁኑዕ ቁኑዕ እዩ፣ ምስ ሄር ሄር እዩ፣ ምስ ጠዋይ ከ ይጠዊ። ኣበይ? መዝሙር ዳዊት 18 ረኣዩ። ኣስተውዕል። እምበኣር ልዕሊ ኩሉ ንኣእምሮና ክንሕልዎ ኣምላኽ ይደሊ። ዝወፅእ ኣሎ፣ ዝኣቱ ኣሎ። ዝኣቱ ከም ዝበልክኹም ብዙሓት ኤጀንትስ ኣለዉ፣ ወኪላት ኣለዉ ዘእትዉ። ስለዚ ካብ መን ከም ትሰምዕ ተጠንቀቕ፣ ብትሰምዖ ከዓ ተጠንቀቕ። ኣበይ? ማርቆስ 4 ብትሰምዕዎ ተጠንቀቑ ብለካ። ዋይ ኣትዩ ከባላሽወካ እንዲ። ሕራይ ዝወፅእ ኸ ካብ ልብኻ እንታይ ይወፅእ ኸ ኣስተብህለሉ። ኣበይ? ማርቆስ 7። ማርቆስ 7 እንታይ ኢሉ? ካብ ልቢ ሰብ ክፉእ ሓሳብ ይወፅእ፣ እሱ ኸ ንሰብ የርክሶ። ካብ 20 እንታይ ኢሎም? በለ ድማ ካብ ሰብ ዝወፅእ ደኣ እዩ ንሰብ ዘርክሶ። ካብቲ ውሽጢ ልቢ ሰብ ወይ ሓሳብ ክፉእ ሓሳብ ይወፅእ እሞ ሓሳብ፣ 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 ፅቡቕ ሓሳብ፣ ክፉእ ሓሳብ፣ ክንደይ ዓይነት ሓሳብ ከም ዘሎ ክገልፀልካ እዩ። ማእልያ ዘይብሉ ዓይነት ሓሳብ እዩ ዘሎ። ክፉእ ሓሳብ ይወፅእ እሞ ምንዝር ካበይ ይወፅእ? ቅድሚ ምምንዛርካ ካብዚ። ስርቂ ቅድሚ ምስራቁ ትሰራቂ ካብዚ። ቅለት ቅድሚ ቀለል ቀለል ምባሉ ካብዚ። ዝሙት ሰብኣይ እናሃለዋ፣ ሰበይቲ እናሃለወቶ ካብዚ። ስስዐ፣ ክፍኣት፣ ጉርሒ፣ ቅለት፣ ቅንኣት፣ ፀርፊ፣ ኩርዓት፣ ዕሽነት፣ እዚ ኩሉ ክፉእ ካብ ውሽጢ እዩ ዝወፅእ። ንሰብ ከዓ የርክሶ፣ የባላሽዎ። ሕራይ እሞ ልዕሊ ኩሉ ንልብኻ ሓልዎ። ኣበይ? ምሳሌ 4 ካብ 20 ክሳብ 27። ህይወት ካብኡ እዩ ዝፍልፍል እሞ ልዕሊ ኩሉ ንልብኻ ሓልዎ፣ ንሓሳብካ ሓልዎ ይብል። እዚ ከም ልበይ ኢልዎ ዶ እግዚኣብሔር ንዳዊት? እዚ ከም ልበይ ወይ ኣተሓሳስብኡ ምስ ቃል ኣምላኽ፣ ምስ ኣምላኽ ስለ ዝኸይድ እዩ። እዚ ከም ልበይ። ሰበይተይ እዚ ከም ልበይ እያ ክትብል ትኽእል ኢኻ። ዝሓስቦ ትፈልጦ፣ ሓሲባ ድማ ትገብሮ። ከምቲ ኣነ ዝሓስቦ እያ ትሓስብ፣ ከምቲ ኣነ ዝደልዮ እያ ትደሊ እንተልካ ሓደ ሓሳብ ኣለኻ፣ ኣለካ ማለት እዩ። ኣለኪ ማለት እዩ። ስለዚ ኣብ ቀዳማይ ሳሙኤል እዚ ከም ልበይ ረኺበ ኣለኹ ኢልዎ ንሳሙኤል። ግብሪ ሃዋርያት 7 እዚ ከም ልቡ። እግዚኣብሔር ተመስገን ይኹን። እምበኣር ልዕሊ ኩሉ ንኣእምሮኻ ሓልዎ። ካብዚ ኩሉ ዝነቅል። ስለዚ ሰይጣንን ኣምላኽንሲ ነዚ ክሕዙሲ ይጋደሉ። ኣምላኽ ብቓሉ ገይሩ ክሕዘካ ደሊ፣ ሰይጣን ከ ብሓሳቡ ገይሩ ክሕዘክ ደሊ። ኣብ ቴሌቪዥን፣ ኣብ ሞባይል፣ ኣብ ገለ ዝኾነ እናሰደዱ ንክንደይ ዘባላሽዎም ዘሎ ብኡ እዩ። እቲ መንእሰይ ናይ ሎም እንታይ ይባላሾ? በቲ ዝሪኦ ብደገ፣ ብሓሳብ፣ ብሙዚቃ ኣብዚ ኣእምሮ ኣትዩ የባላሽዎ። ክጭነቕ ውዕል። ልዕሊ ኩሉ ልብኻ ሓሎ። ምስ መን ትኸይድ? እንታይ ትሓስብ? እንታይ ተንብብ? ምስ መን ትዛረብ? እንታይ ይመላለሰካ? እንታይ ኢኻ ደጋጊምካ ትገብሮ? ንሱ ንሓሳብካ ንህይወትካ ዝልውጥ እዩ። እምበኣር ኣብዚ ብርቱዕ ስራሕ ከም ዘሎ በሪኽ ኣዝዩ ኣገዳሲ ስለ ዝኾነ፣ ከምቲ ኣብ ውግእ ክዋግኡ ከሎ ነዛ በራኽ መን ሓዛ ኢሎም ዝጋደሉ፣ ህይወት ዝኾነ ህይወት ከፊሎም ዝሕዙ፣ ኣምላኽ ከዓ ኣእምሮኻ ክሕዝ ይደሊ፣ ልብኻ ክሕዝ ይደሊ። ሰይጣን ከ ከምኡ። እምበኣር ኣእምሮ፣ ልቢ፣ ሓሳብ ኣብ መጽሓፍ ቅዱስ ብምንታይ ይምሰል? ሓደ ሰለስተ ምሳሌ ከቕርበልኩም እዩ። ኣእምሮ ብመጠምጠምያ እዩ ዝምሰል። መጠምጠምያ እዞም ኣቕሽሽቲ ዝገብርዎ ወይ ካልኦት እውን ህንዳውያን እውን ይገብሩ እዮም። ካልኦት ካልኦት ይገብሩ እዮም። መጠምጠምያ እዩ ዝምሰል። ሕጂ እቲ ብጨርቂ ከምዚ ጌርካ ኢኻ ትጥምጥሞ፣ ተደራርቦ፣ ተደራርቦ። ሓሳብ ድማ ይደራረብ እዩ። ካልኣይ ዕርዲ ይምሰል፣ ከም ዕርዲ። ኣበይ? ኣብ ካልኣይ ቆሮንጦስ ምዕራፍ 10። ከም ዕርዲ መሲሉ ዘሎኸ ይዓርድ፣ ኣብቲ እምሮኻ ይዓርድ። ይኣቱሞ ይዓርድ፣ ይኣቱሞ ይዓርድ። ሕጂ ቃል ኣምላኽ ክትዛረብ ከለኻ ቅኑዕ ዋላ ይኹን ንሓደ ሰብ ክትዛረቦ ከለኻ ይካትዓካ። ዝካትዓካ ዘሎ እንታይ ኮይኑ እዩ? ኣብ ርእሱ ገና ኣቐድም ኣቢሉ ዝኣተወ ስለ ዘሎ ይጋጮ ምስቲ እምርኡ ዘሎ። ስለዚ ብምንታይ ይገልጾ? ብኣፉ። ስለዚ ኣብ ካልኣይ ቆሮንጦስ ምዕራፍ 10 ካብ 3 ስጋዕ 6 ሲ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኣለና። ብምንታይ? ብቓል ኣምላኽ፣ ብመንፈስ ቅዱስ ይማረኽ። ሰይጣን ከ ይማርኾ፣ ሰባት ከ ይማርኽዎ። ስለዚ ሰብ ክትማርኾ ተደሊኻ ሲ ብጠበንጃ ኣይኮንካን ትማርኾ፣ ብትምህርቲ ጌርካ ኢኻ ትማርኾ። ንተምሃሮ እንታይ እዮም ኢሎም? ኣብቲ መወዳእታ ክነግረካ እየ፣ ክነግረኪ እየ። እንታይ ኢሎም መሲልኩም? ማኦ፣ ማርክስ፣ ሌኒን፣ እዞም ኩሎም ኢቮሉሽን ዝምህሩ፣ ኣይሁዳዊ፣ ህንዳዊ፣ ኣስላማይ፣ ስለምንታይ እዮም ኣብ ደቆም ኢንቨስት ዝገብሩ? ዋይ? ምኽንያቱ እታ መንገዲ ክትሕዝዎም። ስለዚ እቲ ናይ ማኦ መራሒ እንታይ ኢሉ? ብቆልዕነቶም ሃቡና፣ ኢንቨስት ክንገብር ኣብኦም፣ ኣብኦም እቲ ናህና ፍልስፍና ከነእቱ፣ ሽዑ ንዓኣቶም ዝበልዎም ይምችእሎም። ማርክስ ከምኡ ኣብ ቤት ትምህርቲ ክሕደት ይምህርዎም፣ ክሕደት ሒዞም መፁ። ስለዚ ኣብ ኣእምሮ እዮም ዝፃወቱ ዘለዉ። እሞ ኣብ ኣእምሮ ብጣዕሚ ክንሰርሕ ከም ዘለና። ድሓር ናይ ህዋሳት ናይ ወዲ ሰብ ድማ ኣእምሮ እንዲ ተቐዳማይ፣ ድሓር ቶም ምስ ኣእምሮ ዝኸዱ ድማ ዓይኒ፣ እዝኒ፣ ኣፍ፣ ኣፍንጫ፣ ኣእዳው ምድህሳስ ማለት እዩ። እዚኦም ኩሎም ምትሓዝ ኣለዎ ምስ ኣእምሮ። ልዕሊ ኩሉ ካብዚኣቶም ከ ዓይኒ። 80 ካብ ሚእቲ ናይቲ ንሪኦ ኣብ ውሽጥና እዩ ዝዓይ። ሕጂ ኣብ ዘመን እዚ እምበኣር ንቆልዑ፣ ንተምሃሮ ብኢንተርነት፣ ብሞባይል፣ ብኮምፒተር ገይሩ፣ ብቴሌቪዥን ክፃወተሎም ውዕል። ስለዚ እንታይ ከም ተሪኦም፣ እንታይ ከም ተስምዖም ተጠንቀቕ፣ ኣስተውዕል እብለካ ኣለኹ። እግዚኣብሔር ተመስገነ ይኹን። እሞ እንታይ ይብል ኣለኹ? ብመጠምጠምያ ምሰል፣ ካልኣይ ብዕርዲ ምሰል ኢለካ፣ ካልእ ከ ብመዝገብ ይምሰል። ካብ መዝገብኩም ኣብ ዘለዎ ኣብኡ ልብኹም ኣሎ ኢሉ ማቴዎስ 6። ካብ ልቢ ሰብ ክፉእ ሓሳብ ይወፅእ ወይ ፅቡቕ ሓሳብ ይወፅእ። ኣፍ ካብ ምልኣት ልቢ እያ ዝዛረብ ከዓ ኢሉ ማቴዎስ 12። ኣፍ ካብ ምልኣት ልቢ እዩ ዝዛረብ። ንሓደ ሰብ ኣይትፈልጦን ኢኻ። ብደጊኡ ክትሪኦ ከለኻ መልክዑ ትርኢ፣ ክዳኑ ትርኢ፣ ቁመንኡ ትርኢ፣ ቁመቱ ትርኢ፣ ተባዕታይ ድዩ ኣንስታይ ትፈሊ፣ መንነቱ ክትፈልጦ ኣይትኽእልን ኢኻ። ኣዛርቦ እንዶ ኣብ ውሽጢ ዘሎ ኩሉ መሳዕለልካዮ መንነቱ ትፈልጦ። ስለዚ እቲ ውሽጢ ዘሎ ሓሳቡ ንሱ እዩ ትሰብ። ኣካይዱ ካብኡ እዩ ዝነቅል፣ ዘረቡ ካብኡ እዩ ዝነቅል፣ ተግባሩ ካብኡ እዩ ዝነቅል፣ ፍልጠቱ ካብኡ እዩ ዝነቅል። ብምሉእ እምበኣር ልዕሊ ኩሉ ንልብኻ ሓልዎ፣ ንኣእምሮኻ ሓልዎ ኢሉ። ብምንታይ ይመሰል? ብመጠምጠምያ ኢለ። ዘጸኣት 28:29፣ ዘካርያስ ምዕራፍ 3። መጠምጠምያኡ ቀይሩሉ፣ ነቲ ካህን ትቀይሩሉ። መን? እግዚኣብሔር። ኢያሱ ዝበሃል ካህን፣ ሊቀ ካህን ረሲሑ ነይሩ። ረሳሕ ኣእምሮ ብደም ክርስቶስ ጸርዩ፣ ብቓል ኣምላኽ ይሕጸብ፣ ተወዲኡ። እግዚኣብሔር ተመስገን ይኹን። መዝገብ ማቴዎስ 6:12፣ ምዕራፍ 6ን ምዕራፍ 12ን ማለት እየ። ዓይኒ ይምሰል፣ ዓይነ ልቦና በሃል። ትእምሮሲ ዓይነ ልቦና። ሰብሲ በዚ ይርኢ እዩ፣ ይርኢ። ወይ ክድፈን ወይ ክበርህ። ዓይኒ ምስትውዓል። ሓራይ ብመጋረጃ ከዓ ምሰል እዩ። ኣብ ልቦም ተዘርጊሑ ዘሎ መጋረጃ ክቕደድ ይብለካ። የሱስ ክርስቶስ ኣብ ጌተሰማኒ ተሰቒሉ፣ ተፈጸመ ምስ በለ መጋረጃ ቤት መቕደስ ተተርቲሩ። እቲ ኣብ ቤት መቕደስ ተተርተረ፣ ንስኻ ቤት መቕደስ ኢኻ። የሱስ ክርስቶስ ምስ ተቐበልካዮ፣ ናብ ልብኻ ምስ እትኻዮ ወንጌል፣ ኣብ ኣእምሮኻ ዝነበረ ገፈጥ መፈጥ ጣዕ ክትርኢ ትጅምር፣ ክተስተውዕል ትጅምር። ኣዒንትኻ ክፈት። ኣይና ዓይንኻ እዚ በልኩኻን ናይዚ እግዚኣብሔር ተመስገነ ይኹን። እሞ ስምዒት ብሓሳብ ዝልወጥ ተደኣ ኮይኑ፣ ዝቃየር ተደኣ ኮይኑ፣ ቃል ካብ ሓሳብ ዝነቅል ተደኣ ኮይኑ፣ ምኽሪ ካብ ሓሳብ ዝብገስ ተደኣ ኮይኑ፣ ኣካይዳኻ ንሓሳብካ ዝመስል ተደኣ ኮይኑ፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ኢሉ። ብናይ ከንቱ እንታይ ሓሳብ ምምልላስ እግሪ። ኣበይ? ኤፌሶን 4:17። እምበኣር መንገዲ ኣካይዳ ካብ ሓሳብ ዝነቅል እንተ ደኣ ኮይኑ፣ ግብሪ ካብ ሓሳብ ዝነቅል እንተ ደኣ ኮይኑ፣ ኣብ መንፈስካ ዓብ ግደ እንተ ደኣ ሃልይዎ፣ ልዕሊ ኩሉ ንልብኻ ንሓሳብካ ሓልዎ። ተጠንቀቕ፣ ኣስተውዕል። እቲ ካብ ህይወት ዘርሓቐካ ምኽርሲ ምቕባሉ ሕደጎ ብለካ። ኣበይ? ምሳሌ 19:27። ኣብ ማቴዎስ 16 ሲ ወዲ ሰብ ክስቀል ሳልሰይቲ መዓልቲ ድማ ክትንስእ ኢልዎም። ድሓር ጴጥሮስ ቅርብ ኢሉ "ኣይብጻሕካ ጎይታ" ኢልዎ። ሓልዩ እኳ እዩ። "ኣታ ሰይጣን" ኢልዎ። "ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ። ሓልዮትካሲ ናይ ስጋ እዩ፣ ናይ ኣምላኽ ኣይኮነን። ኣምላኽ ንምድሓን ዝተዛረቦ ዝለኣኸኒ ንዓይ ስጋ ክለብስ ተሰቒለ ኸድሕን ክነሱስ ነዚ ምኽሪ እዚ ዘጸልምት ሓሳብ ካብ ኣፍካ ወፅእ ኣሎ" ኢሉ። ሓሳብ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢሉ። ስለዚ እንታይ ከም ትሓስብ ተጠንቀቕ። ዘረባኻ ካብኡ ስለ ዝነቅል ይቕዳሕ። ከም ዔላ ኸዓ ምሰል እዩ። ከም ዔላ ኸዓ ይምሰል። ኣበይ? ያዕቆብ ምዕራፍ 3 ይቕዳሕ። እግዚኣብሔር ተመስገነ ይኹን። እምበር እንታይ እየ ዝብል ዘለኹ? ደቂ እስራኤል ቃል ኣምላኽ ኣይሰምዑ እንድዮም። እቲ ዝሰምዕዎ ቃል ምስኦም ስለ ዘይሓበረ ብልቦም ተጋግዮም። ኣብ መንገዶም ከዓ ተጋግዮም። መንገደይ ኣይፈልጡን እዮም። ብልቦም ተጋግዮም ኢሉ። ዕብራውያን 3 መንገደይ ኣይፈልጡን እዮም። ኣበይ? ብልቦም ተጋግዮም። ኣብ ልቦም እዩ ተጋግዮም። ብቃል ኣምላኽ ክልውጦም እናተኻእለ። እግዚኣብሔር ተመስገነ ይኹን። እምበኣር ሰይጣን ኣብ ሄዋን ቃል ኣትዩ እንተ ደኣ መንነታ ብምሉእ ለዊጥዎ፣ ንዘይብላዕ ክትበልዕ፣ ነቲ ሓቀኛ ኣምላኽ ሓሳው ገይራ ክትቆፅር ካብ ገበራ፣ ናብ ውሽጢ ኣትዩ ቃል ኣምላኽ ከዳ ናባኻ ኣትዩ፣ ናባኻ ኣትዩ ይልውጠካ። ቃል ጎይታ እንዲ፣ ቃል ኣምላኽ እንዲ። ሰይጣን እኳ ዝለወጠ። ስለዚ ክሳዕ ክንደይ ኣገዳሲ እዩ ቃል። እምበኣር ኣዋጅ ብኣዋጅ እዩ ዝፈርስ። ብኣዋጅ ትፈርህ፣ ብኣዋጅ ትተብዕ። ኣበይ? መፅሓፍ ኣስቴር ኣንብብ። ኩሎም ኣይሁድ ይቀተሉ ዝብል ኣዋጅ ወፂኡ። ድሓርከ ንኣይሁዳዊ ዝቐተለ ዘበለ ክቕተል እዩ ከዓ ወፂኡ። ተቢዖም ከዓ እቶም ኣይሁድ ሽዑ። ኣዋጅ ብኣዋጅ እዩ ዝፈርስ። ሓሳብ ብሓሳብ እዩ ዝፈርስ። ኣታ እቲ ዝመላለሰካ ሓሳብ ሲ ምስኡ ክትጭነቕ ኣይትውዓል። ገልብጦ፣ ለውጦ። ብምንታይ? ቃሉ ብምንባብ። ቃሉ እንታይ ይብል? ትጭነቕ፣ ኣይትጨነቕ እብለካ። ትፈርህ፣ ኣይትፍራህ እብለካ። ፅባሕ እንታይ ክገብር እየ? ኣይትጨነቕ እብለካ። ኣበይ? ማቴዎስ 6 ኣይትጨነቕ ኢሉኒ ትብል። ኣይክሓድገካን ዕሽሽ እውን ከቶ ኣይክብለካን ኢኻ እብለካ። ንብረትካ ብዘይፍቕሪ ገንዘብ ይኹን ይብለካ። ኣበይ? ዕብራውያን 13 ይምዕደካ። ኣይትጨነቕ። ምስ ሓሳብካ ክትቋራቐስ ኣይትውዓል። ናብ ቃሉ ተመለስ። እግዚኣብሔር ተመስገነ ይኹን። እምበኣር ሰለስተ ዘርኢ ኣሎ። ቃል ዘርኢ ዝምሰል፣ ዘርኣይ ክዘርእ ወፈረ እብለካ። ኣበይ? ማቴዎስ 13፣ ማርቆስ 4፣ ሉቃስ 8። ክደግሞ እየ። ማቴዎስ 13፣ ማርቆስ 4፣ ሉቃስ 8። ዘርኢ ነቲ ቃል ኣምላኽ። ካልእ ከ ዘርኢ ሰብ፣ ሰብኣይ ናብ ሰበይቲ ቀሪቡ ዝወልደሉ ዘርኢ ኣሎ። ዘርኢ ኣምላኽ፣ ዘርኢ ሰይጣን ከ ኣሎ። ቃል ሓሳብ እዩ። እንታይ ይዝራእ ኣብ ኣእምሮኻ፣ እንታይ ይዝራእ ኣብ ኣእምሮኺ ሲ ሕሰብ እዩ፣ ሕሰብ። ዘርኢ ሰብ ንሰብ ይፈሪ፣ ዘርኢ ሰይጣን ንሰይጣን ይፈሪ፣ ዘርኢ ኣምላኽ ከ ንኣምላኽ ይፈሪ። ካብ እግዚኣብሔር ቃል ወንጌል ተቐቢልካ ባህሪ ኣለዎ ኣብቲ ቃል። ኣብ ስርናይ ባህሪ ኣሎ ዶ? ኣብቲ ዝዘርኦ ኣለዎ። ቃል ከ ዘርኢ ድዩ? ወ። ባህሪ ክቕይር ይኽእል? ወ። ይቕይር ወ። ኣተሓሳስባ፣ ኣመለኻኽታ ይቕይር። እግዚኣብሔር ተመስገነ ይኹን። እምበኣር ብዙሕ ዓይነት ሓሳብ ከም ዘሎ ክንፈልጥ ይግባአና እዩ። ርኹስ ሓሳብ ኣሎ፣ ቅዱስ ሓሳብ ኣሎ። ብዙሕ ዓይነት ሓሳብ ኣሎ። ሓሳብ ስጋ ኣሎ፣ ሓሳብ መንፈስ ኣሎ። ሓሳብ ስጋ ሞት እዩ፣ ሓሳብ መንፈስ ከ ህይወትን ሰላምን። ሮሜ ምዕራፍ 8። እግዚኣብሔር ተመስገን ይኹን። ክፉእ ሓሳብ ኣሎ፣ ጽቡቕ ሓሳብ ኣሎ። ንስኻትኩም ክፉኣት ክነስኹም ካብቲ ክፉእ መዝገብ ልብኹም ከመይ ጌርኩም ጽቡቕ ከተውፅኡ ኢሎም። እቲ ጽቡቕ ሰብ ከ ካብ ጽቡቕ መዝገብ ልቡ ጽቡቕ እዩ ዘውፅእ ኢሎም። ኣበይ? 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 ማቴዎስ 12፣ ማቴዎስ 12። ከንቱ ሓሳብ ኣሎ፣ ክቡር ሓሳብ ኣሎ። ኣበይ? ከምቲ ኣሕዛብ ናይ ከንቱ ሓሳብ ዝመላለስ ወይ ለካ ዓንተ ወይ ኤፌሶን 4። ኢሳያስ 32፣ ክቡር ሰብ ክቡር ሓሳብ ይሓስብ። ኢሳያስ ክንደይ? 32 ቁፅሪ 8 ከባቢ። ክቡር ሰብ እንታይ ሓስብ? ክቡር ሓሳብ። ሓሳብካ እንታይ ይመስል? ክትከብር ትደሊ፣ ሓሳብካ ከዓ ሕሱር። ዋላ ድኻ ይኹን ሓሳቡ ክቡር ተኾይኑ ኣብ ክቡራት ይቕመጥ። ብሽም ናይ ደገ ገንዘብ ኣይኮነን። ሰብ ብሓሳቡ ይሓስር፣ ብሓሳቡ ይኸብር። ክቡር ሓሳብ ሕሰብ። ሰናይ ሓሳብ ኣሎ፣ ክፉእ ሓሳብ ኣሎ። ሰናይ ሕሰብ፣ ሰናይ ክትረክብ፣ ሰናይ ክትዘርእ። ክፉእ ሓሲብካ ጽቡቕ ክወፅእ ኣይክእልን። ክፉእ ሲ ኣብ ልብኻ ከፍኣካ ንዝመፅእ ሲ ክትዕርዮ ትጋደል። እንተ ኸፊእካስ ክፉእ እዩ ክወፅእ ኸባኻ፣ ክፉእ እዩ ክወፅእ ኸባኻ። ትሑት ሓሳብ ኣሎ፣ ዕቡይ ሓሳብ ኣሎ። ኣምላኽ ምስቶም ትሑታት እዩ። ኣበይ? ኢሳያስ 57። ያዕቆብ ምዕራፍ 4። እግዚኣብሔር ንትሑታት ጸጋ ዝህብ። ፊልጵ ምዕራፍ 2 ኸ እቲ ኣብ ክርስቶስ ዝነበረ ሓሳብ ይሃለኹም እዩ። ትሕት ኢልካ ከተገልግል ተደኣኹ። ዕቡይ ተኾንካ ኸ ኣብ ኣተሓሳስባኻ እዩ ዘሎ፣ ኣብ ኣተሓሳስባኻ እዩ ዘሎ። እምበር ደጊመ ዛረብ ኣለኹ። ሰይጣን ምስ ሰይጣን ኮይኖም ዝዓዩን ናይ ሰይጣን ከተግብሩ ሓሳብ ብመፅሓፍቲ፣ ብቪድዮ፣ ብሳተላይት፣ ብገለ ይሰርሑ ኣለዉ። ንስኻ ኸ ናይ መን መሳርሒ ኢኻ? እግዚኣብሔር ኣባኻ ሰናይ ኢንቨስት እንተገይሩ ሰናይ ከዓ ኣካፋሊ ኮንካ ክትርከብ ትኽእል ኢኻ። ስለዚ ሰይጣንን ምስ ሰይጣን ኮይኖም ዝዓዩ ኩሎምን ኣብ ኣእምሮ ሰብ ዘድህቡ ዝከኣሎም ኩሉ ዝገብሩ ካብ ኮኑ እቲ መንፈሳዊ ሰብ ከ ቃል ኣምላኽ ብምሓዝ ክቡር ናይ እግዚኣብሔር ወንጌል ብምሓዝ ልቢ ሰባት ክቕይር፣ ሓሳብ ሰባት ክቕይር፣ ክሳዕ ክንድዚ መሳርሕቲ ኣምላኽ ክኸውን ይድለ። እግዚኣብሔር ተመስገነ ይኹን። እምበር እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። እምበር እቲ ከም መጠምጠምያ ተመሰለ፣ እቲ ከም መዝገብ ተመሰለ፣ እቲ ከም ዕርዲ ዝተመሰለ፣ እቲ ከም መጋረጃ ተመሰለ፣ እቲ ከም ዔላ ተመሰለ ልዕሊ ኩሉ ክሕሎ ዘለዎ ኣእምሮ ከም ዝኾነ ተዛሪበ። ሳልሳይ ምዕራፍ ያዕቆብ ዔላ መመሰሊኡ ካብ ሓደ ኣፍ መርገምን ምርቓን ይወፅእ ኢሉ። እንታይ ኢሉ? ሳልሳይ ምዕራፍ ኣብ ቁፅሪ 10 ካብ ሓደ ኣፍሲ ምርቓን መርገምን ይወፅእ። ኣሕዋቴ፣ እዚ ከም ዝኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውልዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ድማ እታ ዔላ ጨው ጥዑም ማይ ክትፍልፍል ኣይትኽእልን እያ። ዔላኻ ጥዑይ ግበሮ፣ ምንጭኻ ጥዑይ ክኸውን። ኣተሓሳስባኻ ከም ዔላ ተመሲሉ ዘሎ። ስለዚ ልዕሊ ኩሉ ንልብኻ ንሓሳብካ ሓልዎ። እዚ ወድሓንካ ኣእምሮ ዓውዲ ውግእ ናይ እግዚኣብሔርን ናይ ሰይጣንን ምዃኑ ፈሊጥካ ልዕሊ ኩሉ ንልብኻ ሓሉ። እዚ ወድሓንካ እግዚኣብሔር ይባርካ፣ ይባርኪ። ኣሜን።